ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሕክሙ መን ማተ ወዓለይሂ ቀዳእ ረመዳን፣ ቀዳእ ናይ ረመዳን እንከለዎ ዝሞተ ሰብ እንታይ እቲ ውሳኔ ናቱ ንዝብል፣ ካብቲ ፍቱው ዝኾነ ሓደ እንታይ እዩ? መን ማተ ወዓለይሂ ስያም፣ ዝሞተ ሰብ እንተ ደኣ ኣሎ ኮይኑ፣ እሞ ድማ ቀዳእ ክቐድዮ እናተገብኦ እንከሎ ከይቀደዮ እንተ ደኣ ሞይቱ፣ ሳመ ዓንሁ ወልዩሁ፣ እቶም ቤተሰቡ ይጾሙሉ። هذا الحديث متفق على صحته። እንተ ደኣ ሓደ ሰብ ሞይቱ፣ እሞ ድማ ቀዳእ ናይ ረመዳን እንዳሃለዎ፣ እሞ ክቐድዮ እናኸኣለ እንከሎ፣ ሎሚ ክቐድዮ፣ ጽባሕ ክቐድዮ እንዳበለ ከይቀደየን እንከሎ እንተ ደኣ ሞይቱ፣ ሳመ ዓንሁ ወልዩሁ፣ እቶም ቤተሰቡ ይጾሙሉ፣ ኣጅር ኣለዎ ማለት እዩ። ላኪን እንተ ደኣ ኣብ ሕማም እንከሎ፣ ክቐዲ እውን ዓቕሚ ዘይነበሮ እንከሎ፣ ማለት ከይሓወየ እንከሎ እንተ ደኣ ሞይቱ ኮይኑ ግን፣ እዚ ኢጥዓም ይኹን ቀዳእ ይኹን የብሉን። ላኪን ክቐዲ እንዳኸኣለ ከሎ ንዘይቀደየላ ነዚ ሳመ ዓንሁ ወልዩሁ፣ ቤተሰቡ ይቐድሉ፣ ይጾሙሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓዲስ ነቢይ ሰለላሁ ዓለይሂ ወሰለም፣ ለይሰል ሙእሚኑ ቢጣዓን ወለ ለዓን ዝብል እንታይ ማለት እዩ ንዝብል፣ ኣወለን እዚ ሓዲስ እዚ፣ ሳሒብ ሪያድ ሳሊሒን ኣልኢማም ነወዊ ኣብ ክታቦም ባቡ ተሕሪም ላዕኒ ኢንሳን ቢዓይኒሂ ኣው ዳበቲሂ ዝብል ኣርእስቲ ገይሮም፣ ሓራም ምዃኑ ሓደ ሰብ ላዕና ክራገም ከም ዘይብሉ፣ ንሰብ ይኹን ወላ ንእንስሳ ወላ ነቕሑኡ ማለት እዩ። ሓዲስ ነቢይ ሰለላሁ ዓለይሂ ወሰለም ኣብኡ ዘኪሮሞ፣ ሓዲስ ዓብዱላህ እብኒ መስዑድ፣ ለይሰል ሙእሚኑ ቢጣዓን ወለ ለዓን ወለ ልፋሒሽ ወለ ልበዚእ ኢሎም ነቢ ዓለይሂ ሰላቱ ወሰላም። እዚ ድማ እንታይ ማለት እዩ? ለይሰል ሙእሚን ቢጣዓን። ጣዓን ማለት፣ ከሲሩ ጣዓን፣ ብዙሕ ዝወቅስ ማለት እዩ። ወቐሳ ንሰባት ማለት እዩ፣ ወይ ኣብ ክብረት ናቶም ድዩ፣ ከምኡ እውን፣ ኣብቲ ኩነታቶም ከምዚ እዩ እገለ፣ ካብ እንዳ ክስቶ እዩ እገለ እንዳበለ የጥዓን፣ ዝወቅስ ዝኾነ፣ እዚ ለይሰል ሙእሚን ብጣዓን። ሙእሚን ናይ ብሓቂ ኢማን ዘለዎ እንተ ደኣ ኮይኑ፣ ወቃሳይ ኣይከውንን እዩ። ሰዋእ ምውቃስ ኣብ ናይ ዓሌት ይኹን፣ ምውቃስ ኣብ ናይ ክብረት ሰብ ይኹን፣ እዚ ዓይነት እዚ ሙእሚን ኣብኡ ይወድቕን እዩ። ነዓም፣ ኣዕራድ ናስ፣ ክብረት ናይ ሰብ ይኹን፣ ቢልቀዝፍ፣ ከምዚ ገይሩ፣ ከምዚ ተባሂሉ እናበለ፣ ቡህታን ደይብሉ፣ ማለት ዘይተገበረ እውን ከምዚ ተገይሩ ኢሉ እንተ ደኣ ድወቅስ እንተ ደኣ ኮይኑ፣ እዚ ምልክት ናይ ዳዕፍ ልኢማን እዩ። ሙእሚን እንተኾይኑ ላ የጥዓን፣ ለይሰል ሙእሚን ብጣዓን ኢሎም። ወለ ለዓን፣ ከሲሩ ላዕና፣ መርገም ማለት እዩ። ሙእሚን እንተኾይኑ መርገም ኣየብዝሕን እዩ። መርገም ንዝግብኦ ይኹን ወላ ንዘይግብኦ እውን እንተኾነ፣ ካብ መርገም ዝተቖጠበ ክኸውን ኣለዎ መልሓስካ ማለት እዩ። ወሊዛሊክ የንበቂ ዓለ ልሙስሊም፣ ኣስላማይ ካብቲ ክኾኖ ዘለዎ፣ ከማልኦ ዘለዎ፣ ኣን የኩነ ከላሙሁ ጠይብ፣ ጽቡቕ ዘረባ ክዛረብ ኣለዎ። ወየድዑ ሊናስ፣ ከምኡ እውን ንደቂ ሰባት ዱዓ ክገብረሎም ደኣ እምበር፣ ወላ የድዑ ዓለይህም፣ ክረግም የብሉን። ኢዘን ለይሰ ልሙእሚን ቢለዓኒ ወለ ጣዓን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ሓደ ሰብ ኣብ እስልምና እንተ ደኣ ኣትዩ እንታይ እቲ ክገማልኦ ደለዎ ግቡኡ ዝብል ሕቶ ኣሎ። ኣወለን ኣድኹል ፊል ኢስላም ኒዕማ ሚን ኣዕዘም ኒዓም። ሓደ ሰብ ኣብ እስልምና ክኣቱ፣ እስልምና ክቕበል ካብቲ ዓበይቲ ጸጋታት፣ ካብቲ ዓበይቲ ኒዕማታት እዩ። ምኽንያቱ ሁዋ ርጁዑን ኢለል ፊጥራ፣ ኣብታ ረቢ ዝፈጠረካ ንሱ እዩ። ረበል ዓለሚን ኸሊቑካ፣ ፈጢሩካ፣ ንስኻ ኢኻ ኢልካ ድማ ትእመነሉ ኣለኻ ማለት እዩ። ወሊዛ ፈኢነ ድኹሉ ፊሂ ኣምሩሁ የሲር፣ ናብ እስልምና ንኽኣቱ ሓደ ሰብ እቲ ጉዳይ ቀሊል እዩ። ብዙሕ ነገራት፣ ማለት ዘድልዮ ወይ ድማ ዝከናወን ነገራት ናብታ ንእስልምና ንኽኣቱ ዝማላእ ነገራት ብዙሕ ኣይኮነን። እታ ቀንዲ ኣገዳሲት ዝኾነት ክፈልጥ ኣለዎ፣ ከምኡ እውን ከረጋግጽ ኣለዎ። ከምኡ ድማ ቃላዊ ዝኾነ ምስክርነት ብሸሃደተይን ይገብር። شهادة أن لا إله إلا الله وأن محمدا رسول الله. يعني لا معبود بحق في الوجود إلا الله። ብሓቂ ዒባዳ ዝግብኦ፣ ኣምልኾት ዝግብኦ ሓደ ኣላህ ጥራሕ እዩ። ነቢይና ሙሓመድ ድማኒ ከምቶም ዝሓለፉ ልኡኻት ልኡኽ እዩ ኢሉ ድማኒ ብነቢይነት ናይ ነቢይና ሙሓመድ ዓለይሂ ሰላቱ ወሰላም ክእመን ማለት እዩ። فبمجرد እዛ لا إله إلا الله محمد رسول الله ትብል ሸሃዳ ምስክርነት ተደኣ ሂቡ፣ يصبح مسلما፣ ሙስሊም ኮይኑ ኣሎ ማለት እዩ። እቲ ከማልእዎ ዝግብኦም ሙስሊሚን ከማልኦ ኣለዎ። ከምኡ ድማኒ እቲ شعائر الإسلام ከም ሰላት ድዩ፣ ከም ስያም ድዩ፣ ነዚ ድማኒ ከማልኦ ኣለዎ ማለት እዩ። ከምኡ እውን ካብቲ ዝግብኦ ሓደ ድማ أن يتعلم التوحيد፣ ብዛዕባ ዋሕዳንያ ናይ ረቡና عز وجل ክመሃር፣ ከምኡ እውን شروط صحة الصلاة وأركانها፣ ቅድሚ ኩነት፣ ቅድሚ ሰላት ክማላእ ዘለዎ፣ ከምኡ እውን እቲ ኣርካን ናይ ሰላት፣ ነዚ ኩሉ እዚ ክፈልጦ ድማኒ ናይ ግድን ይኸውን። ከምኡ እውን ካብቲ ክመዓድን ክምከርን ዘለዎ ድማኒ الاهتمام بالعلم፣ ዕልሚ ንኽዕለም፣ ከምኡ ድማኒ عمل صالح፣ ሰናይ ግብርታት ክገብር ከም ዘለዎን፣ ከምኡ እውን مصاحبة الأخيار፣ ምሩጻት ዝኾኑ፣ ናብ ኼር ዝፈትዉ፣ ሰናይ ግብሪ ዝፈትዉ ብጾት ክገብር ከም ዘለዎ እውን ይመዓድ ማለት እዩ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ حديث النبي صلى الله عليه وسلم ብዛዕባ ሱረት الإخلاص፣ قل هو الله أحد تعدل ثلث القرآن ኢሎም። እንታይ ማለት እዩ ነዚ ተፍሲሩ ንዝብል፣ أولا እዚ ሓዲስ እዚ ኣብ رواية البخاري ኣሎ። ሓዲስ ኣቢ ሰዒድ፣ ሓደ ሰብኣይ ናብ ረሱል عليه الصلاة والسلام መጺኡ ይሓቶም። يعني ሓደ ሲ ክቐርእ ሓዲሩ፣ لكن እታ ዝቐርኣ ዝነበረ قل هو الله أحد ጥራሕ እዩ፣ يرددها። ሕጂ ንረሱል عليه الصلاة والسلام ዘኪሩሎም፣ وكان الرجل يتقالها أي يراها قليلة፣ እዚኣስ ከም ውሕድቲ ገይሩ እዩ፣ እዛ ሱረት الإخلاص ንዓ ጥራሕ ይደጋግማ ነይሩ ምስ በሎም፣ فالنبي عليه الصلاة والسلام እንታይ ኢሎም? والذي نفسي بيده፣ والله በታ ኢደይ ወይ በታ ነፍሰይ ኣብ ኢድ ኣላህ ዘላ ይምሕል፣ إنها لتعدل ثلث القرآن፣ ሓደ ሲሶ ሳልሳይ ኣፍ ናይ ቁርኣን ትኣክል እያ፣ ክንድኡ ትኣክል ኢሎሞ ነቢ عليه الصلاة والسلام። ከምኡ እውን ኣብ ካሊእ ሓዲስ ኣሎ፣ ሓዲስ ኣቢ ደርዳ፣ النبي عليه الصلاة والسلام أيعجز أحدكم أن يقرأ في ليلة ثلث القرآن ኢሎም። ሱሉስ ናይ ቁርኣን ብማዕና ዳርጋ 10 ጁዙእ ክቐርእሲ ሓደ ሰብ ኣብ ሓንቲ ለይትስ ይሰንፍ ዶ? ነዚኣ ንምቕራእ ይስእን ዶ ምስ በሉ፣ وكيف يقرأ ثلث القرآن ኢሎም። ሱሉስ ናይ ቁርኣን ደኣ ከመይ ገይሩ ሓደ ሰብ ክቐርኦ ለይቲ ለይቲ ምስ በሉ፣ فالنبي عليه الصلاة والسلام ኢሎሞም፣ قل هو الله أحد تعدل ثلث القرآن፣ እዛ قل هو الله أحد ሱሉስ ናይ ቁርኣን ትኣክል እያ ኢሎም። طبعا እዚ ፈድል ናይ ረቢ سبحانه وتعالى፣ فضل الله واسع፣ رب العالمين ክዕድል ክህብ እንከሎ ሰፊሕ እዩ። ነዛ ኡማ፣ أمة محمد ድማኒ ረቡና عز وجل እቲ ዕምሪ ናታቶም ውሑድ ስለ ዝኾነ፣ ብውሑድ ስራሓት ድማኒ ብዙሕ ኣጅሪ ክኸስቡ رب العالمين ገይርዎም ማለት እዩ። الازدياد من الخير። ከምኡ እውን እዛ ሓዲስ እዚኣ ካብቲ ተረድኦ እንታይ ክንርዳእ ኣለና? فرق بين الجزاء والإجزاء። እቲ ጀዛእ፣ እቲ ኣጅሪ እዩ ደኣ እምበር ክንድኡ ዝኣክል ደሎ፣ እቲ ቁርኣን ንምቕራእ ወይ 10 ጁዙእ ኣብ ሓደ ለይቲ ምቕራእ ክንድኡ ድኣክል ክንድቲ ዝቐርአ ኣጅሪ ትረክብ ኣለኻ ማለት እምበር፣ ቀሪእካዮ ማለት ኣይኮነን። إذن الفرق بين الجزاء والإجزاء፣ ይኣኽለልካ እዩ ማለትን ክንድኡ ኣጅሪ ኣለካን ማለትን ይፈላለ እዩ ማለት እዩ። فالجزاء፣ እቲ ጀዛእ ናይ ረቢ هو الثواب الذي يعطيه الله تعالى على الطاعة፣ ንዝኾነ ጣዓ ጽቡቕ ሰናይ ግብሪ ክትገብር እንከለኻ ጀዛእ ዝህበካ ረበል ዓለሚን እዩ። ላኪን ኣልኢጅዛእ ሁወ ኣን የሱደ ሸይ ዓን ገይሪሂ ወዩጅዚኣ ዓንሁ። እታ ክትግበር ዘለዋ፣ እታ ክትስራሕ ዘለዋ ግን ኣይትተርፍን እያ ማለት እዩ። መሰለን ሓደ ሰብ እንተ ደኣ ኣብ ረመዳን ዑምራ ገይሩ ክንዲ ናይ ሓጅ ኣጅር ኣለዎ እንተ ደኣ ተባሂሉ፣ እቲ ሓጅ ኣይተርፍን እዩ፣ ዋጅብ እዩ። ላኪን ኣጅሪ ናቱ ላኪን ክንድኡ ትረክብ ኣለኻ ማለት እዩ። ኢዘን ፈርቁ በይነ ልጀዛኢ ወልኢጅዛእ። ሱሉሰ ልቁርኣን ድማ ከም ዝቐራእካ እዩ ክበሃል ከሎ ኣብ ኣጅሪ እዩ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ እታ ኣያ ኣብ ሱረት ተቃቡን ዘላ፣ ማ ኣሳበ ሚን ሙሲበትን ኢላ ብኢዝኒላህ ወመን ዩእሚን ቢላሂ ያህዲ ቀልባህ እትብል እንታይ እዩ ትንታኔ ናታ ንዝብል፣ እዛ ኣያ እዚኣ ልክዕ ከምቲ ኣብ ሱረት ልሓዲድ ዘላ ኣያ መበል 22፣ ማ ኣሳበ ሚን ሙሲበትን ፊ ልኣርዲ ወላ ፊ ኣንፉሲኩም ኢላ ፊ ኪታቢን ሚን ቀብሊ ኣን ነብረኣሃ ኢሉ። ኣብዛ ኣያ ድማኒ ማ ኣሳበ ሚን ሙሲበትን ኢላ ብኢዝኒላህ ኢሉ። ሰይድና ኢብን ዓባስ ረዲየላሁ ዓንሁማ እንታይ ይብሉ? ብኣምሪላህ ማለት እዩ። ያዕኒ ዓን ቀደሪሂ ወመሺኣቲሂ። ዝኾነ ይኹን ዘጋጥመካ ብመሺኣ፣ ብድልየት ናይ ረቢ፣ ብቁድራ ናይ ረቢ እዩ። ወመን ዩእሚን ቢላሂ ያህዲ ቀልባህ ወላሁ ቢኩሊ ሸይእን ዓሊም። ኣይ ወመን ኣሳበትሁ ሙሲባ፣ ዝኾነ ይኹን ካብ መሳኢብ ናይ ኣዱንያ ከጋጥሞ እንከሎ ሓደ ሰብ፣ ፈዓሊመ ኣነሃ ቢቀዳኢ ላሂ ወቀደሪሂ፣ እዚ ረቢ ዝወሰኖ፣ ረቢ ዝቀደሮ እዩ ኢሉ ፈሊጡ፣ ፈሰበር ዋሕተሰብ፣ ሰብሪ ገይሩ፣ ከምኡ ድማኒ እሕቲሳብ ካብ ረቢ ኣጅር ክረክብ ኢሉ ድማኒ ሰብሪ ዝገበረ ሰብ፣ ወስተስለማ ሊቀዳኢ ላህ፣ ነቲ ቀዳእ ናይ ረቢ፣ ረቢ ዝበሎ እዩ ዝኸውን ኢሉ ድማኒ ንዕኡ ደስተስለመ ድማ፣ ሃደ ላሁ ቀልበሁ፣ ረበል ዓለሚን ሂዳያ ናይ ቀልቢ ይህቦ። ሓደ፣ ወዓወደሁ ዓማ ፋተሁ ሚነ ዱንያ፣ እቲ ናይ ኣዱንያ ሙሲባ ኣጋጢምዎ ዘሎ ድማኒ ረቢ ድማ ካብኡ ዝበለጸ ገይሩ ድማኒ ይትክኣሉ። ኣወለን ዓወደሁ ዓማ ፋተሁ ሚነ ዱንያ፣ ሁዳ ፊ ቀልቢሂ፣ ረበል ዓለሚን ኣብ ልቡ ሂዳያ ይህቦ ነቲ ሰብሪ ዝገበረ፣ ወየቂነን ሳዲቃ፣ ኣብ የቂን እውን ረቡና ዓዘ ወጀል የብጽሖ። ወቀድ ዩኽሊፉ ዓለይሂ ማ ካነ ኡኺዘ ሚንሁ ኣው ኸይረን ሚንሁ፣ ከምኡ ረበል ዓለሚን እውን ነቲ ናይ ኣዱንያ ስኢንዎ ዘሎ ሙሲባ ዝወረዶ ካብኡ ዝበለጸ ገይሩ እውን ክትከኣሉ እዩ ንዝብል እዩ። ኢዘን እዛ ኣያ እዚኣ እንታይ እያ ትሕብረና? ኣሪዳ ቢቀዳኢ ላሂ ወቀደሪሂ። ንዝኾነ ይኹን ሙሲባ ክወርደካ እንከሎ ካብ ረቢ እዩ፣ ቀደር ናይ ረቢ ኢልካ እስቲስላም ክትገብር ከም ዘለካ። ወላሁ ኣዕለም። ወሰለ ላሁ ወሰለም ዓላ ነቢይና ሙሐመድ።